أسمو وأجتاز السماء جلالا، فأزيد أسراب الغيوم جمالا. መበል 82 ደርስ ብዛዕባ ሕሩፍ እዩ። ሕጂ ሺን ፈትሓ፣ ሺን ከስራ፣ ሺን ደማ። ሺን ምስ ፈትሓ ሻዕሩን ወይ ሻዕር ጨጉሪ ማለት እዩ። ሽብሉን ወዲ ኣንበሳ፣ ሽብል። ሹርፈቱን ባልኮኒ፣ ሹርፋ። ሕጂ ካልእ ድማ ሓርፉ ጣእ። ጣእ መጀመርያ፣ ጣእ ኣብ ማእኸል። ኣብ ማእኸል እንታይ እዩ እቲ ዝውስኽ ዘሎ? ሓንቲ ቁሩብ ትለ ኢድ ኣብዚኣ ሕንጻጽ ኣሎ። ኣብዚ ግን ሕንጻጽ የብሉን መጀመርያ ስለ ዝኾነ። ጠበቁን፣ ጠበቅ ብያቲ ወይ ሸሓኒ። መሓጠቱን፣ መሓጣ ናይ ባስ። ቅጡን፣ ቅጡን ድሙ ወይ ካት። ቅጡን። ምሽረጥ፣ ምሽረጥ መጥበሒ፣ ምሽረጡን። ሕጂ እንሀለ ጣእ እንተ ደኣ ኣብ መጨረሻ ኮይና ከም ዘላ ትወርድ። ኣብ ማእኸል እንተ ኮይና እዚኣ ኢድ ቁሩብ ትለይ ንህብ፣ ነዚኣ ውስኽ ንብል ሕንጻጽ። ላኑ ኣብዚ ሕንጻጽ እዚ ማለት ካልእ ሓርፍ ኣሎ ኣብዚ፣ the same ኣብዚ ከማን መሓጠቱን። ሕጂ እቲ ቅርጺ ናይ ሓርፍ እዩ ዝነግረና ዘሎ ኣብዚ ኣሌፍ ወባእ ምስ በለ። ኣሌፍ ናይ ሺን ገይርዎ፣ ባእ ናይ ጣእ። ጠበቁን፣ መሓጠቱን፣ ቅጡን፣ ምሽረጡን። ሕጂ ሓርፈይን ክልተ ሓርፍ ወሲድና ኣለና። ጣእ። ምሽረጥ እንታይ እያ? ምሽረጥ መጥበሒ። እዚ ናይ ዶክተር ወይ መጥበሒ ምሽረጥ። ሕጂ እዚ ካቨር እንታይ ጌርና ኣለና? ነቲ ክልተ ሓርፍ ሺን መጀመርያ ክመጽእ እንከሎ እቲ ቅርጺ ናይ ሺን፣ ጣእ ድማ ኣብ ማእኸልን ኣብ መጀመርያን። ሕጂ ኣብ ተድሪባት የእትወና ኣሎ። ካብቲ ድሩስ ዝወሰድናዮ ተድሪባት ኤክሰርሳይዝ ማለት እዩ። ተድሪብ الأول ቀዳማይ ማ ኢልና ቅድሚ ሕጂ ማ ወሲድና ነርና። ዝክሩ እንተኮይንኩም ማ ኣበይ ወሲድናያ? ኣብዚ ወሲድናያ ነርና። ማ ኣብዚ መጽያ ማ እናሃለት። ማ ድማ ኢልና ንሕቶ ትኸውን ናይ ሕቶ ሽም እያ፣ ግን ዓቕሊ ዘይብሉ لغير العاقل። ሕጂ እንሀለ ما الأدوات التي في المطبخ؟ ما الأدوات؟ ما الأدوات التي في المطبخ؟ እንታይ እቲ ናውቲ ኣብ መጥበኽ ዝርከብ ናውቲ? ما الأدوات التي في المطبخ؟ ሕጂ እቲ መልሲ في المطبخ ثلاجة وموقد وكهربائي። ሕጂ ما الأدوات መን ኣይብልን እየ ኣብዚ። من الأدوات ኣይብልን እየ፣ لأنه أدوات ዓቕል ኣይኮነን። ብማ እየ ዝሓትት። ما الأدوات التي ድማ ከም feminine التي أدوات التي في المطبخ። ما الأدوات الذي ኣይብልን እየ፣ لأنه الذي ኢለ ንሙዘከር እዩ፣ التي ንሙኣነስ እዩ። ሕጂ أدوات ከም ሙኣነስ ስለ ዝመጸ እዚ ድማ التي። ما الأدوات التي في المطبخ؟ እንታይ እየን እቲአን ናውቲ ኣብ ክችነ ዝርከባ? في المطبخ ثلاجة وموقد كهربائي። ካልእ ሕቶ፣ ما الأشياء التي في المدخل؟ ما الأشياء التي في المدخل؟ እንታይ እየን እቲአን ነገራት ኣብ ኮሪዶር ዝርከባ? መድኸል። في المدخل بساط ومنضدة። ما الأشياء التي على الرف؟ እንታይ እየን እቲአን ነገራት ኣብ ሰረገላ ኣብ ረፍ ዝርከባ? على الرف كتب ومجلات وجرائد። ما الأدوات التي في المطبخ؟ እንደገና ደጊምዎ። في المطبخ ثلاجة وموقد كهربائي። ما الأشياء التي في المطبخ؟ في المطبخ رف لأدوات الطعام። ኣብ መጥበኽ ድማ ሰረገላ ወይ ረፍ ኣሎ ንأدوات الطعام፣ ሸልፍ ንأدوات الطعام፣ ነቲ ናውቲ ናይ ምግቢ ንቕምጠሉ። ما الحجرة التي على اليمين؟ ማ ኩሉ ብማ እዩ ሕጂ። ما الحجرة التي على اليمين؟ እንታይ እያ እቲኣ ሩም ኣብ የማን ትርከብ? على اليمين حجرة النوم። ኣብ የማን ትርከብ ሑጅራ ናይ ኖም እያ፣ ናይ ድቃስ። ما الحجرة التي على اليسار؟ ኣብ ጸጋም ትርከብ። على اليسار حجرة الطعام፣ ዳይኒንግ ሩም። ማ ሕጂ ብማ እዩ እቲ ሕቶ። ንምንታይ? ሑጅራ እንተኾይና ዓቕል ኣይኮነን፣ ኣሽያእ ኩሉ ነገር። ሕጂ التدريب الأول፣ التدريب الثاني። التدريب الثاني ألف باء تاء ثاء جيم حاء خاء. እዚ ኣብ መጀመርያ ክፀሓፍ እንከሎ እዩ። ታእ፣ ሳእ። ባይ ዘ ወይ እዚአን ሰለስተ ሓርፍ ወይ ኣርባዕተ ሓርፍ፣ ባእ፣ ታእ፣ ሳእ፣ ኑን፣ ቅርፀን ሓደ እዩ። በስ እቲ ፍልልይ ናተን እንታይ ሽሙ እቲ ንቋጥ ክልተ፣ ባእ ብታሕቲ ሓንቲ ንቁጣ፣ ኑን ብላዕሊ፣ ታእ ብላዕሊ፣ ሳእ ብላዕሊ። እቲ ቅርፂ ግን ሓደ እዩ፣ እቲ ሼፕ፣ ወላ ኣብ ማእኸል ወላ ኣብ መጀመርያ እቲ ፍልልይ። ሕጂ ኣብ መጀመርያ እንተኮይና ከምዚ ንፅሕፋ ማለት እዩ። በዝን በትን ኢኳል ይኸውን። እዚ ርእሲ እዚ፣ እዚ መጀመርያ ናይዝን መጨረሻ ናይዝን ሓደ ይኸውን። እዝን እዝን ፅቡቅ ገይሩ ሃንድ ራይት ዝፅሕፍ እንተ ደኣ ኮይኑ ሰብ እዚ ኢኳል ክኸውን ኣለዎ። እዚ መጨረሽታን እዝን ወላ ኣብዚ እንተ ተባሂልኩም እዚኣ ርእስን እዚኣ ሓንቲ ዘ ሴም ኣብዚኣ እዚኣ መዓስ እያ ትኸውን እዚኣ ከርቭ ዘይብላ እንተ ደኣ እዚኣ ኣብ መጨረሽታ ክትመፅእ እንከላ እያ ከምዚ ትፅሓፍ። ኣብ መጀመርያ እንተ ኮይና ግን እንታይ ክገብር እየ? እዚኣ ርእሲ ከምዚ ከምፅአ ከምዚ ገይረ ኸላስ ከርቭ ይገብራን እየ። ኸፊፋ ጂም እናለ ጂም ኣብ መጨረሻ እንተ መፅያ ከምዚ ትመፅእ፣ ኣብ መጀመርያ እንተ መፅያ ከምዚ ትመፅእ፣ ኣብ ማእኸል እንተ መፅያ ኢድ ክገብረላ ድማ ከምዚ። ኢድ ማለት ካልእ ሓርፍ ኣሎ ማለት እዩ። እዚ ጂም ሓእ ከምኣ ጂም ሓእ ኻእ ዘ ሴም ሓደ ዓይነት እዩ። ሓእ እናሃለ ሕጂ ኣብ መጀመርያ እንተ ኮይና ሓእ ከምዚኣ ትፅሓፍ፣ ኣብ ማእኸል እንተ ኮይና ኢድ ወይ ላይን ገለ ዳሕራይ ሓእ ኣብዚ ሓርፍ ኣሎ ማለት እዩ። እዚ ግን ሓርፍ የለን። ኣብ መጨረሽታ እንተ ኮይና ግን ከም ዘላ ትወርድ። ኻእ ዘ ሴም ኻእ ሓርፍ እንተ ደኣ ኣብ ማእኸል ኮይና ድማ ሽወያ ሓረካ ኣብዚኣ ኻእ ኻእ። እዚ ሕጂ እዚ ሓርፍ ክኸውን ይኽእል፣ ያእ ክኸውን ይኽእል፣ እንታይ ይኸውን እዚ ኢድ እዚ ቦታ ማለት ገዲፈ ኣለኹ ንኻልእ ሓርፍ። ኣብዚ መጨረሽታ ግን ከም ዘላ ኻእ። እቲ ሕጂ ታእ ኢልና እናሃለ ታእ፣ ታእ ኣብ መጨረሽታ እንተ ኮይና ታእ ከምዚ፣ ኣብ መጀመርያ እንተ ኮይና ታእ ኸላስ ታእ እናሃለ የለን። እዚ ከርቭ የለን ኣብዚ። ኣብ ማእኸል እንተ ኮይና ኸ ታእ፣ ኣብ ማእኸል እንተ ኮይና ከምዚ ገይረ ታእ እናሃለ በዚ ሓርፍ ኣሎ፣ በዚ ሓርፍ ኣሎ። እዚኣ ጥራይ ታእ፣ ታእ፣ ታእ። ኩሉ ሻዕ እቲ ቁሩብ ስለይ እንተ ደኣ ላይን ገይረ በዚ ወይ በቲ ሓርፍ በዚ ኣሎ፣ በዚ ሓርፍ በዚ ኣሎ፣ ታእ ኣብ ማእኸል ኣላ። መጨረሽታ እንተ ኮይና ግን ከም ዘላ ትወርድ። ወላሁ ኣዕለም። ከምዚ እዩ ኣዕተቅድ። ኣለፍ ግን ኣብ ኩሉ ኣለፍ እዩ። ኣለፍ ምስ ዝኾነ ነገር እንተ ደኣ ክለግብ ኣብ መጨረሽታ እንተ ደኣ ክመፅእ ኮይኑ ከምዚ ክኸውን እዩ። ከምዚ መሰለን ሕጂ ሚም ምስ ሚም ክለግብ እንተኮይኑ ሚም ማ ኣብ መጨረሽታ፣ ኣብ መጀመርያ እንተኮይኑ፣ ኣብ መጨረሽታ እንተኮይኑ ምስ ዝኾነ ሓርፍ ይለግብ እዩ። ንበይኑ ክመፅእ ግን ኣይለግብን እዩ። ንበይኑ ጠጠው ብል። ኣለፍ። ለማ እንተ ኢለ ሕጂ ለማ፣ እዚ ላም እዩ፣ እዚ ኣለፍ እዩ። ለማ፣ ለማ። ከመይ ገይረ እፈልጥ እዚ ላም ምዃኑን እዚ ኣለፍ ምዃኑን? ሕጂ እዚአን እዝን እዝን ከመይ ገይረ እፈልዮ? እዚ ሕጂ እቲ ሩል ፍሉጥ እዩ። ኣለፍ እቲ ሽዱሽተ ዓይነት ሩል ናይቲ ሕሩፍ። ላም ይለግብ እዩ ምስ ሚም ኣብ ዝኾነ። ኣለፍ ግን ሸርጥ ኣለዎ። እቲ ሸርጥ ናቱ ከምቲ ናይ ዋው፣ ዳል፣ ዛል ዝበልናዮ፣ እንተ ደኣ ብየማን ሓርፍ መፂኡ ይለግብ እዩ ምስኡ፣ ብፀጋም እንተ መፂኡ ይለግብን እዩ። ብኸምኡ ፈልጥ እየ እዚ ኣለፍ ምዃኑ፣ እዚ ላም ምዃኑ። ለማ፣ ሕጂ ለማ እንተ ኢለ ለማ። ወላሁ ኣዕለም። ኣብዚ ድማ እንሀለ ፈትሓ፣ ከስራ፣ ደማ። መሰለን ማ እንተ ኢለ ሚም፣ ማ ፈትሓ። ማ እንተ ኢለ ኣብዚ ድማ ሚም ከስራ ሚ። ዋው እንተ ኢለ መሰለን ፈትሓ ከስራ፣ ኣብዚ ኸ ሚም ደማ ሙ። እቲ ናይ ከስራ ደማ ክንፈልጥ ካብዚታት። ፈትሓ ከስራ ትሕቲ ሓርፍ፣ ደማ ልዕሊ እዩ። እዚ እቲ እቲ ሕሩፍ ኣፀሓሕፋ ባእ ኣብ ሰለስተ ቅርፂ እዩ እቲ ሉቃ ዓረብያ ዘሎ ናይ ሓርፍ። ቀዳማይ ከመይ ከም ዝፀሓፍ እቲ ሓርፍ፣ ኣብ ማእኸል ከመይ ከም ዝፀሓፍ፣ ኣብ መጨረሽታ ከመይ ከም ዝፀሓፍ ኩሉ ሻዕ። እቲ ገሊኡ ኣሎ ብዙሕ ሽግር ዘይብሉ ብቐሊል ዝፀሓፍ ሓርፍ፣ ገሊኡ ድማ ከም ጂም፣ ሓ፣ ኻ፣ እቲ እንታይ ሽሙ እቲ ላስት እንታይ ሽሙ ዕፅፍ ዝበለ ነገር ኣይመፅን እዩ። ሓ ከምዚኣ ትመፅእ፣ ለኣኑ ሓርፍ ካልእ ክመፅእ ኣለዎ ድሕሪኡ። ሓ ኣብ ማእኸል፣ ሓ ኣብ መጨረሽታ። مع التدريب، مع everyday words ክቐልል እዩ፣ ቀሊል ክመፅእ እዩ። التدريب الرابع، اقرأ. التدريب الرابع መበል ራብዓይ ተድሪብ اقرأ እብል ኣሎ። اقرأ ኣንብብ። اقرأ ኩሉ ሻዕ እቲ ሕቶ ምፍላጥ ፅቡቕ እዩ። اقرأ ንወዲ፣ اقرأي ንጓል ኣንስተይቲ፣ اقرأي ወይ اقرأ። ሕጂ التدريب الرابع መበል ራብዓይ ኤክሰርሳይዝ ተድሪብ። ዛ፣ ዛል፣ ዛል خفيف ኣብ ጥቓ መልሓስ እዩ። ዛል። ዛ ውሽጢ መልሓስ ንላዕሊ ከይድ፣ ከይወፀ ዛ። ወዚ ዛ፣ ዛል፣ ዛል ወዛ። ዘላ እንተ ኢለ፣ ዘላ እንተ ኢለ ወዘላ እንተ ኢለ ድምፁ ከማን ይፈላለ እዩ። ዘላ خفيفة ከምዚ ንፋስ ዘ፣ ዘ፣ ዘላ እዚኣ፣ ዘላ እዚኣ ግን ዘላ። ዘላ እንታይ ማለት እዩ? ወዘላ እንታይ ማለት እዩ? ዘላ ማለት ዘላ ካብ እንታይ ሽሙ ፍዕል እዩ። ፍዕል ማዲ ዘላ፣ ዘሊል፣ ኣዝላ፣ ኩሉ እዚ ዘላ ማለት ዘሊል ኮይኑ፣ ዘላ ኦፖዚት ናይ ዓዚዝ። ዓዚዝ ማለት ዕዛ ዘለዎ ማለት እዩ። ዕዛ ወይ ዲግኒቲ ዘለዎ። ዘላ ግን ሂሚሊየትድ። ዘላ ተዋሪዱ ማለት ተዋሪድዎ። ዘላ ካብኡ ዝመፀ እዩ። ዘሊል እንተ ኢልካ፣ ዘሊል ማለት ዝተዋረደ ሰብ። ዘላ ግን ኣብዚ ፍዕል፣ ከም ፍዕል እዩ። ዘላ፣ ዘላ። ኣዚላ እንተ ኢልካ ድማ ግሩፕ ናይ ዝተዋረዱ ሰባት። ኣዚላ ኣብ ቁርኣን ሕጂ እንታይ ይብል? أذلة على المؤمنين أعزة على الكافرين ወይ أذلة፣ ኣዚላ ካብ ጀምዕ ናይ ዘላ። ዘላ፣ ዘሊል ዝተዋረደ ሰብ ወይ ሂሚሊየትድ أو ضعيف أو مهان፣ ብዓረብ ضعيف ወይ مهان ወይ حقير ወይ صغير النفس፣ እንታይ ሽሙ፣ ዘሊል፣ ተስፋ ዘይብሉ ወይ ድሁል ወይ ተዋረደ፣ ኩሉ ዓይነት ብኸምኡ ክትኸይድ ትኽእል። ዘላ ኦፖዚት ናይ እንታይ? ዓዚዝ። ዘሊል፣ ዘሊል ንዓክስ ናቱ ዓዚዝ። ዓዚዝ ማለት ዲግኒቲ ዘለዎ፣ ነፍሱ ዘኽብር ወይ ዕዛ ዘለዎ። ዘሊል ግን ብዛል እንተኾይኑ እዩ። ብዛ እንተኾይኑ ኸ? ዘላ፣ ዘላ ፍዕል እዩ ድማ። እንታይ ዓይነት ፍዕል እዩ? ዘላ ማለት استمر عليه continuously፣ ቀፂሉ ማለት እዩ። ዘላ ካብኡ ዝመፀ ظل على موقفه، ظل على موقفه أو ظل على كلامه፣ ኣብቲ ዘረቡ ጠጠው ኢሉ ወይ ቀፂሉ ኣይተቐየረን። ዘላ ማለት he continue ወይ ቀፂሉ። ዘላ مثلا ظل يراجع دروسه እንተ ኢለ፣ ظل يراجع دروسه معناه داوم يراجع دروسه፣ ቀፂሉ እቲ ደርስ ናቱ ከራጅዕ። ظل يراجع دروسه፣ ዘላ እንተኾይና። ሕጂ ዘሊል እንተኾይና ኸ? ካብ ዘላ ንዘሊል እንተመፂና፣ ዘሊል شجر ظليل ንብል፣ ፅላል ዘለዎ። ከም ፍዕል እንተኾይኑ ግን ዘላ፣ ከም ፍዕል እንተወሲድናዮ ዘላ ማለት ዘላ ቀፂሉ ማለት እዩ። ዘላ፣ ما ظل يراجع دروسه، ظل على موقفه، معناه استمر عليه። ግን ዘሊል፣ ዛ ላም እንተ ደኣ ዛ ከምዚ እንተ ደኣ ሽም ጌርናዮ፣ ዛ ላም ያ ላም፣ ዘሊል እንተኾይኑ፣ ዘሊል እንተኾይኑ ብዛ ማዕና شجر ظليل ክንብል፣ ፅላል፣ ብዙሕ ፅላል ዘለዎ شجر ظليل ንብል። እዚ ከም ሽም ማለት እዩ። ኣዝ እስም እንተወሲድናዮ ፅላል ማለት እዩ። ዘላ ግን ኣብዚ استمر على፣ ዘላ ኣብዚ استمر على استمر، استمر على، continuous، ظل، استمر على. ظل يراجع دروسه، ظل على موقفه ክንብል። ظل እዚ ካብ ذل ዝመፀ፣ ካብ عكس العزة وعكس الحقير ወይ مهان ማለት እዩ። ظليل، شجر ظليل እንተ ኢለ ሽም ማለት እዩ። ሕጂ ኣብዚ ግን ظل ከም ፍዕል እዩ። وظل እንተኾይና ኸ? ظل እንተኾይና ግን استبهلوا يا جماعة፣ እቲ ሓረካት ፈትሓ ከስራ ገለ ነቲ ማዕና ይቕይሮ እዩ። ሕጂ ظل እንተኾይና ኸ ከምዚ ظل፣ ظل ወይ ظل እንተኾይና እዚ ጽላል እዩ። ظل፣ ጽላል፣ ጽላል ናይ ወዲ ሰብ፣ ጽላል ናይ ዝኾነ ጽላል፣ ظل። እንሀለ ሕጂ እዚ ከስራ ኣለዎ። እዚ ظل፣ ظل፣ ظليل، شجر ظليل፣ ظل፣ ጽላል። ظل ግን ኣብዚ ፈትሓ ምስ ظل استمر። ሕጂ እቲ ሓረካት ማዕና ይቕይር እዩ። ሕጂ እንተ ደኣ ኢለ ኣብዚ መሰለን ፍዕል ከምጽእ እንተ ደኣ ኣብ ጁምላ ከእትዎ እንተኾይነ፣ ظل ኣብዚኣ ከምጽእ፣ ظل، ظل، ظل على موقفه، على موقفه። እንታይ ሕጂ ظل على موقفه እንታይ ማለት? موقف ማለት ፕሪንሲፓል ወይ እቲ ዝበሎ ነገር ወይ ጠጠው፣ ظل على موقفه ቀጺሉ ኣብቲ ፕሪንሲፓል ናቱ ወይ ኣብቲ ራእይ ናቱ። ወይ ኣብቲ መንገዱ። ኣብቲ መንገዱ። ظل ሕጂ። እዚ ኣይትመጽን እያ ሕጂ። ظل ኣይትመጽን እያ። ظل እያ ትመጽእ ዘላ። ዛ ፈትሓ ظل على موقفه። ኣብቲ ቃሉ ጠጠው ኢሉ ወይ ቀጺሉ ظل على موقفه። እዚኣ እያ ظل። ظل እንተ ኮይና ግን ፍዕል ኣይኮነትን፣ እዚ ጽላል ማለት እዩ። ظليل ድማ شجر ظليل፣ ኣጀክቲቭ እዩ። ظليل ብዙሕ እዩ። ንል ሕጂ ኣምጺዎ ኣብዚ ኸማን ظل ظليل ኣምጺዎ ንህለ። ظليل፣ ظليل ሽም እዩ። ظل ግን ፍዕል እዩ። ظليل شجر ظليل ክብል ይኽእል እየ፣ ብዙሕ ጽላል ዘለዎ ሸጀር። ኣብዚ ኸ ذل ፍዕል እዩ። He became humiliated. ظل ذليل humiliated ንህለ። ذليل ኣብዚ ፍዕል፣ እዚ ፍዕል፣ እዚ ፍዕል፣ እዚ ኸ ሽም፣ እዚ ሽም እዩ። ሕጂ نذير ونظير። نذير ኣብ ቁርኣን ብዙሕ መጽእ። ما أنا إلا نذير مبين። نذير ዎርነር ወይ ምጥንቃቕ ዝህብ ሰብ ወይ ሕጂ ነቢ عليه الصلاة والسلام والرسول عليه الصلاة والسلام نذير እዩ። نذير للأمة ማዕና ናባና ረቢ ሰዲድዎ ጽቡቕ ክምዕደና፣ ካብቲ ሕማቕ ነገራት ድማ ከጠንቅቐና። ዘጠንቅቕ ሰብ نذير ይበሃል። نذير፣ نذير ንሰብ ነቲ ዘጠንቅቐካ ኣይትግበር ገለ ኢሉ ዎርኒንግ ዝህበካ نذير ይበሃል። ነቲ ወረ ድማ ዝስንብድ ዓይነት ወረ እንተ ኮይኑ نذير እዩ። ናይ say for example ሕጂ ሕማቕ ነገራት ርከብ ኣሎ ብዓለም ከም ዝኸውን፣ እዚ نذير ንሕማቕ ነገር እዩ። እዚ ንሪኦ ዘለና እዚ ማዕስያ፣ እዚ ገለ፣ እዚ ገለ ሲ نذير ምጥንቃቕ ነቲ ሕማቕ ነገር ከም ዝመጽእ ዘሎ ዝነግረና እዩ ማለት نذير ማለት። ሕጂ نذير ንሰብ ክኸውን ይኽእል፣ ንወረ ወይ ንዝኾነ ነገራት ድማ نذير ክንብል ንኽእል። ما أنا إلا نذير مبين ይብል። نذير ኣነ ጀስት ኣጠንቃቂ ሰብ እየ። ኣብዚ ኸ نظير እንተ ደኣ ብዛእ ኮይኑ፣ نظير ማለት مشابه፣ ተመሳሳሊ ንዕኡ ንብል። እንታይ ሕጂ قل نظيره ንብል፣ ከምኡ ዝመስል የለን ወይ ከምኡ ዝመስል። قل፣ قل ማለት ካብ قليل መጺኡ። قل نظيره እንተ ኢለ፣ قل نظيره፣ نظيره፣ قل نظيره እንተ ኢለ ከምኡ ዝመስል የለን ወይ ውሒዱ። قل መሰለን ንብል ኣነ ሕጂ ناصر قل نظيره ወይ سعد قل نظيره። قل፣ قل ካብ قليل። ኣብዚ ኸ ينذر፣ ينذر ካብ نذير ዝመጸ እዩ። ينذر ሕጂ ينذر ينذر ወይ ينذر። ينذر እንተኾይና ኣጠንቂቑ ማለት እዩ። ينذر እንተኾይና ነዝር ገይሩ። ነዝር ትፈልጡ ምሽ? ነዝር ኣብ ፍቅህ ነዝር ማለት ሓደ እንተ ደኣ ኢለ ኣነ ወደይ ሓሚሙ ኣሎ፣ ወደይ እንተ ጥዕዩ እንሻላ ኣነ ሰደቃ ክገብር እየ፣ ወይ ወደይ እንተ ጥዕዩለይ እንተ ሓውዩ ሰለስተ መዓልቲ ክፀውም እየ። ኣይዋ፣ መፅባዕቲ ብልዎ ብትግርኛ። መፅባዕቲ ማለት እንታይ ኢኻ ትገብር? ከምኡ ትኣቱ፣ ከምዚ እንድሕር ሓውየ ከምዚ ክስደቕ እየ ገለ መለ። እወ። መፅባዓ ብልዎ ብትግርኛ። ኣይዋ፣ ሕጂ እንተ ደኣ ينذر ኮይኑ ከምዚ ካብ ነዝር እዩ። ينذر እንተኾይኑ ግን ኣጠንቂቑ። ينذر ኣጠንቂቑ ካብ ነዚር ማለት እዩ። ኣብዚ ኸ ብዛዕ መፂኡ ينظر። ينظر እንታይ እዩ? ኩሉ ሰብ ፈልጥ እዩ። ينظر፣ ينظر፣ نظر ينظر። نظر እንተ ደኣ ኮይና እንታይ እያ ማለት? نظر። ሕጂ نظر فعل ماضي ንግበራ ነዚኣ። نظر፣ نظر፣ نظر ፓስት ተንስ እዩ። ينظر፣ نظر ርእዩ ማለት እዩ፣ ብዓይኑ ማለት። ينظر ይርኢ ማለት እዩ። ينظر፣ ينظرون إليك ይርእዩኻ። ينظر ከምዚ رأى ማለት እዩ። ينظر። ሕጂ ቁርኣን ረቢ እንታይ ይብል? ينظرون إليك وهم لا يبصرون። ይጥምቱኻ ግን ክርእዩኻ ኣይክእሉን እዮም። ቢኮዝ ናይ ዓይኒ ኣረኣእያ እምበር ናይ ልቢ ኣይርእን እዩ ማለት። ያኒ ኤኒሃው እቲ نظر ከም ታሽም እዩ፣ ርእዩ ማለት እዩ። ኣብዚ ግን ينذر ኣብዚ ነዝር ገይሩ ማለት እዩ። ወይ ينذر እንተኾይና ድማ ዎርኒንግ ገይሩ። ኣብዚ ينظر ርእዩ፣ رأى ማለት እዩ። فذ፣ فذ بالذال። ሕጂ ዛል፣ ዛል ኣብዚ ኢና ንምለስ ዘለና። ኣብዝን ኣብዝን ኢና ንምለስ። እቲ ፕሮናውንሴሽን فذ ينذر ذليل። ኣብዚ ኸ ظل ظليل نظير ينظر። ኣብዚ فذ፣ فذ እንታይ እዩ? فذ ዩኒክ ማለት እዩ። ብዙሕ ሰብ ቦትኡ ከምኡ ዝመስል፣ ያኒ ነዚር ዘይብሉ فذ፣ فذ፣ فذ بالذال። فذ እንተኾይኑ ማለት ሓደ ዩኒክ፣ ሓደ ቦትኡ ብዙሕ ሰብ ክሕዛ ዘይክእል ሰብ فذ። هذا رجل فذ። ፍሉይ ነገር ድዩ? ፍሉይ ወይ ፍሉይ ብፅቡቕ ማለት እዩ። فذ። ፍሉይ ነገር ግን ንፅቡቕ። ንፅቡቕ እወ። فذ። هذا رجل فذ እንተ ኢልካ ማለት this is unique ማለት ክኢላ እዩ ወይ ገለ ዓይነት ሰብ እዩ። فذ። ኣብዚ ኸ فظ እንተ ኢልና፣ فظ بالظاء፣ فظ እንተ ኢልካ فظ ጅልፍ ማለት ራሕማ ዘይብሉ ክሩል ማለት እዩ። فظ፣ فظ ኣብዚ ኣብ ቁርኣን ብትግርኛ ጨካን። ጨካን፣ ጨካን ሰብ። ብትግርኛ ደሃላይ፣ ዝድህል ሰብ። ሕጂ ቁርኣን እንታይ ይብል رب العالمين? لأن دائما እቲ ወርድስ ኩሉ ሻዕ ኣብ ቁርኣን መሊስና ካብ ቁርኣን እቲ ማዕና ፅሩይ ማዕና ካብኡ ኢና ንረክብ። لأن ኣብ ዓረብ ሓንቲ ማዕና ሙምኪን ሰለስተ ኣርባዕተ ዓይነት ማዕና ትህብ። ግን ኣብቲ سياق الجملة፣ ኣብቲ ሲያቅ፣ ኣብቲ ኮንቴክስት ብኸምኡ ኢና ንፈልጣ። ሕጂ ብቁርኣን رب العالمين እንታይ ይብል ንረሱል صلى الله عليه وسلم? ولو كنت فظا። እዚኣ ተጠቂሙ፣ እዚኣ ሓርፍ እዚኣ فظ። ولو كنت فظا غليظ القلب لانفضوا من حولك። يا محمد ይብሎ፣ يا رسول الله، يا محمد፣ فظ ተትኸውን ንስኻ፣ غليظ القلب ማለት ልቡ ተሪር ዝኾነ ተትኸውን፣ لانفضوا من حولك፣ ወላ ሓደ ኣይምሰዓበካን ነይሩ፣ ኩሉ ምሃደመ ካባኻ። لانفضوا፣ انفض ማለት ኩሉ ሓደ ተሲኡ ምበረረ ካባኻ። ሕጂ فظ ማለት እዩ። ولو كنت فظا غليظ القلب لانفضوا من حولك። فظ ብትግርኛ ዲክሽነሪ ሪኣ ኣለኹ። ደሃላይ፣ ዝድህል ሰብ። እወ፣ ዝድህል ሰብ፣ وفي نفس الوقت كمان قاسي ወይ ክሩል፣ ጨካን። لأنه الرسول عليه السلام ካብኡ ድማ ራሕማ ዝኾነ። ሕጂ ካብዚ ኣያ እንታይ ንወስድ? ዝኾነ ዳዕያ فظ እንተኾይኑ መን ክሰምዓሉ? ወላ ሓደ ይሰምዓሉን እዩ። ወላ ዕልሚ ናይ ዱንያ እንተለዎ፣ ዋላ ዝኾነ ዕልሚ እንተለዎ፣ فظ ኮይኑ ወይ متكبر እንተኾይኑ፣ ወላ ሓደ ክሰምዓሉ ይክእልን እዩ። لأنه ካብቲ ዕልሚ ናቱ ፋኢዳ ዝወስድ ሰብ የለን። ላኑ ጠቢዓት ልበሸር ኩሉ ሻዕ ፈዝ ኣይትፈቱን እያ። ፈዝ ሽንኳይ ዓለም ረሱል ዓለይሂ ሰላም ፈዝ ዝኸውን ሰብ ኣይምሰምዓካን ነይሩ ኢልዎ ረቢ። ሕጂ ፈዝ፣ ፈዝ፣ ፈዝ ዩኒክ ማለት ፈዝ ግን ገሊዝ ወይ ከም ዝበልክ ሕጂ በብዓይነቱ ፈዝ ደሃላይ፣ ፈዝ ላኪን ገሊዝ። ኣብዚ ኸ ሸዋዝ፣ ሸዋዝ፣ ሸዋዝ እንታይ እዩ? ሸዋዝ በብዓይነት ይመጽእ። ሸዋዝ ጀምዕ ናቱ ሻዛ፣ ጀምዕ ናይ ሻዛ ሓንቲ እያ። ሸዋዝ ፕሉራል እዩ። ሸዋዝ ፕሉራል፣ ሸዋዝ። ሸዋዝ ኩሉ ሻዕ እንታይ እዩ? ካብቲ ሰብ ዝፈልጦ ነገር ኣውት ዝኾነ ነገር፣ ካብቲ ሰብ ዝለመዶ ነገር ዲፍረንት ዝገብር ሰብ፣ ካርጅ ዓን ልጀማዓ ሰብ። ያኒ ሕጂ ሰብ ቅያስ ኣሎ ወይ ሙዕታድ፣ ኩሉ ሰብ ማእሉፍ ዓይነት ነገር ኣሎ፣ ኩሉ ሰብ ዝለመዶ ነገር ኣሎ። ኩሉ ሰብ ሕጂ ሴ ፎር ኤግዛምፕል ኣብ ዱንያ ናይ ዓለም፣ ረብል ዓለሚን ስብሓንላህ ዘውጅ ወዘውጃ መርዓ ወገለ ብኸምኡ እቲ ነብራ፣ እቲ ኣልበሸር ዝቕጽል። ግን ሓደ ዘይከውን ነገር እንተ ደኣ ክገብር ኮይኑ እንታይ ትብሎ? ሸዋዝ ትብሎ። ሻዝ ኣውት ኦፍ ኣብቲ ሰብ ዝለመዶ ነገር። ሕጂ በብዓይነት እያ ትመጽእ እዚኣ ዘረባ። ሻዝ፣ ሹዛዝ ኣልቀውም እንተልካ፣ ሹዛዝ ኣልቀውም እንተልካ ኣብቲ ሰባት ኣብቲ ቀቢላ፣ ኣብቲ ጀማዓ ወይ ኣብቲ ቀቢላ ኣለዉ፣ ግን ካብኦም ዘይኮኑ ሹዛዝ ዝብልዎም። ሸዋዝ እንተኮይልካ፣ ሸዋዝ ካርጅ ዓን ልጀማዓ ወይ ማ ካለፈ ኣልጀማዓ፣ ነቲ ሰብ ዝለመዶ ነገር ኦፖዚት ናቱ ዝገብር ሸዋዝ። ሕጂ ብሕማቕ እንተኮይኑ ነገር ማለት እዩ። እ? ዘይተለምደ ነገር። ዘይተለምደ ነገር ዝገብር ሰብ ሸዋዝ። ሕጂ ያ ሸዋዝ ብዛል፣ እሺ። ብዛል ወ ሸዋዝ። ሕጂ ካብኡ ድማ ዝመፀት እያ። እዚኦም፣ ሸዋዝ መብዛሕትኡ እቲኣ ዘረባ ፅላል ናይ ሕማቕ ነገር ኣለዋ ማለት እዚ ሸዋዝ ከምዚ ሕጂ፣ ናይ ቀውሚ ሉጥ ሸዋዝ ዝብልዎም ኣብ ናይ ሎም ዘረባ ሸዋዝ ዝብልዎም። ብዓረብ ምስልይን ይብልዎም። ሕጂ ከፀብቕዋ ገለ፣ የጣዕምዋ ገለ ኣብዚ ናይ ከምዚ ናይ እንታይ ሽሙ ክትኸይድ። ግን ሸዋዝ ድማ ሸዋዝ ብፅቡቕ ድማ ትመፅእ። ሸዋዝ ማለት ዩኒክ ዓይነት ወይ ሰብ ዘይክእሎ ነገር ዝገብር ሰብ። ሕጂ ካብቲ ጁምላ ትፈልጦ ትኽእል ማለት እዩ። እቲ ማዕና ግን ሰብ ዘይለመዶ ነገር ዝገብር ሰብ ሸዋዝ። ሕጂ እንተ ሻዝ ምን ናስ እንተ ኢለ፣ ኣሻዝ ምን ናስ الإنسان الغير الطبيعي፣ ኖርማል ዘይኮነ ሰብ። ሻዝ። ካብ መንገዲ ዝወፀ ወይ ካብ ሕጊ ዝወፀ ክኸውን ይኽእል? እወ፣ ከምኡ ማለት እዩ። እወ፣ ካብቲ ሰብ፣ እወ፣ ካብ ሕጊ ወይ ካብ ቅያስ ዝወፅእ ሰብ። ኣይዋ። ኣብ እንታይ፣ ኣይዝክራን እየ፣ ግን ኣብ፣ እንታይ ሕጂ ንኣብነት፣ I think ኣብ ሱረት ኒሳ መሰለኝ፣ እተን ደቂ ኣንስትዮ እንድሕር ዳ ሻዝ ገይረን፣ እንድሕር ዳ ካብቲ መገዲ ወፅየን፣ ሻዛ ትብላ። ናዓም። ኦኬ። ሻዛ። الشاذ من الناس الغير الطبيعي خلاف السوي، ኦፖዚት ናይ ሰዊ። ሰዊ ማለት ኖርማል ማለት እዩ። ሰዊ። ሻዝ ግን ሰዊ ዘይኮነ ወይ ኖርማል ዘይኮነ። ሕጂ ስሉክ ሻዝ እንተኢለ፣ ቢሄቪየር ሻዝ ዝኾነ ቢሄቪየር እንተኢለ ማለት ስሉክ ወይ ቢሄቪየር ሰብ ዘይፈልጦ ወይ ሰብ ቅድሚ ሕጂ ዘይረኣዮ ስሉክ ዘለዎ። ሕጂ ሻዝ ካብኡ ትመፅእ። ናን፣ ሰዊ ዘይኮነ ነገር ወይ ሰብ ዘይፈልጦ ነገር። ሸዋዝ ከብዚ እዚኣ ሸዋዝ ብዛል ነይራ። እዚኣ ሸዋዝ ብዛእ። ሸዋዝ ብዛእ ኣብ ሱረት ራሕማን ረብል ዓለሚን ኢሉ፣ يرسل عليكما شواظ من نار ونحاس فلا تنتصران። ሸዋዝ ሓዊ እዩ፣ ግን እንታይ ዓይነት ሓዊ? ሃልሃልታ ትኪ ዘይብሉ ሓዊ ሸዋዝ ዝብልዎ። ሸዋዝ ያኒ ቨሪ ስትሮንግ ሓዊ ማለት እዩ። ሸዋዝ ብዛእ እንተኮይኑ። ሸይኽና፣ تفضل. ኡስታዝ፣ ሸዋዝ ሕጂ ያኒ ትኪ ዘይብሉ ሓዊ ሃልሃልታ ጥራሕ ያኒ ናር ጀሃነም ክንብል ንኽእል ኢና። እወ፣ ሸዋዝ እወ። يرسل عليكما ኣብዚ ኣብ ኣዱንያ ዘየለ ማለት እዩ። እወ፣ ዘየለ ኣብ ቁርኣን ኣብ ዱንያ እንተ ደኣ ክነምፅኦ እንተ ደሊና፣ እቲ ስትሮንግ ሓዊ ማለት እዩ። ሕጂ ትኪ ዘለዎ ሓዊ እንታይ እዩ? እንዳሞተ ዝኸይድ ሓዊ ማለት እዩ። ወይ ሃፍ ሃፍ እንዳዝሓለ ዝኸይድ እዩ። ግን ትኪ ዘይብሉ በስ ሃልሃልታ ገለ ዘለዎ ማና ልሳዕ النار في أوج قمتها ኣብቲ ናይ ስትሮንግ ግዜ ኣላ ማለት እዩ ሓዊ ሸዋዝ። ሕጂ ኣብ ቁርኣን ረቢ العالمين ኢሉ يرسل عليكما شواظ من نار ونحاس فلا تنتصران። ካብ ንሓስን ካብ ገለን ቨሪ ስትሮንግ ዝኾነ ሓዊ ገለ ናይ ብጀሃነም ይምፅእዎ ሸዋዝ። ኣብ ናይ ሎሚ እንተ ደኣ ሸርሕ ክንገብሮ ኮይና ግን ለሂብ ዘይብሉ፣ ለሃብ ወይ ለሂብ ዘይብሉ ማለት እዩ። ኤኒሃው ብሸክል ዓም እዚ ሸዋዝ ናይ ሓዊ ነገር እዩ። ኣብ ሓዊ ሸዋዝ፣ ሸዋዝ ብዛል ግን ካብ ሻዝ፣ ሻዛ ሰዊ ዘይኮነ ወይ ዘይተለምደ ነገር ዝገብር ሰብ ሸዋዝ። ኣብዚ ኸ ተዝሊል ወተዝሊል። ኣብዚ ሕጂ ዝል፣ ዙል፣ ዘላ፣ ዘሊል ኢልና ነርና። ኣብዚ ኸ ተዝሊል ኢልና። ተዝሊል ማለት እንታይ እዩ? ተዝሊል ያኒ እቲ ነገር ተዝሊል الصعوبات ንብል። ነቲ ሰዓብ ዝነበረ ነገር ከተቃልል እንከለኻ ተዝሊል፣ ተዝሊል ምቅላል ማለት እዩ። ተዝሊል ዘለለ ዓድወሁ እንተኢለ፣ ዘለለ እንተኢለ ዓድወሁ ማዕና ኣኽደዓሁ። ዝተባህሉ ሕጂ ኣብዚ ተዝሊል ክልተ ሓርፍ እዩ ዘሎ። ዘለለ፣ ዘለለ፣ ፓስት ተንስ ማለት ናቱ ዘላ፣ ዘለለ፣ ዘለለ ዓድወሁ እንተኢለ፣ ዘለለ ዓድወሁ፣ ዓድወሁ ማለት ዘለለ ዓድወሁ ኣኽደዓሁ፣ ኣኽደዓሁ ኮንትሮል ገይርዎ ወይ ኣኽደዓሁ ዘለለ። ካብኣ ድማ ዝመፀት ዘለለ፣ ዘለለ ዓድወሁ ኣኽደዓሁ ወይ ያኒ ኣዘለሁ ኮንትሮል ገይርዎ ዘለለ ዓድወሁ። ተዝሊል ምቅላል ማለት እዩ። ኢዚ ተዝሊል الصعوبات እንተ ኢልና ነቲ ተቐለበ على الصعوبات ተዝሊል ዘለለ። ሕጂ እቲ ፍዕል ናቱ እንታይ እዩ ዝመፅእ ዘሎ? ዘለለ ዩዘሊሉ ተዝሊል። ንውሰዶ ሓባ ብሓባ። ዘለለ እንተ ኢለ ሕጂ፣ ዘለለ እንተ ኢለ፣ ዘለለ እዚ ፍዕል እዩ። ዘለለ እቲ ፍዕል ማዲ እዩ። ዩዘሊሉ እንተ ኢለ፣ ዩዘሊሉ የቃልል፣ ዩዘሊሉ፣ ዘለለ ኣቃሊሉ። ሕጂ ተዝሊል ክትመፅእ እያ። ከም ሽም ተዝሊል፣ ተዝሊል ምቅላል ማለት እዩ። ተዝሊል ዘለለ ዩዘሊሉ ተዝሊል። ኣብዚ ግን ኣብቲ ቀዳማይ ነገር ግን እንታይ እያ ነይራ? ኣብዚ ቀዳማይ ነገር ዘላ ዩዝሉ፣ ሂሚሊየት ገይርዎ፣ ዩዝሉ ዘሊል ካብኣ ዝመፀት እያ። ዘለ ዩዝሉ ዘሊል። ኣብዚ ግን ዘለለ ተዝሊል። እዚኣ ፓስት ተንስ ዘላ እንተኮይና እቲ ሽም ናይ ዘላ ዘሊል ትመፅእ። ኣብዚ ግን ዘለለ እንተኮይና ኣዘ ቨርብ ፍዕል እቲ ሽም ናታ እንታይ ይኸውን? ተዝሊል ይኸውን። ሕጂ ኣብዚኣ ንኺድ። ተዝሊል ብዛ ተዝሊል ማለት ከምዚ ከለር ገለ ሚክስ ጌርካ ገለ ዓይነት ከለር ገለ ከተውፅእ፣ ጸሊም ከለር ምስ ካልእ እንታይ ሽሙ ጌርካ ተዝሊል ናይ ፈን ነገር እዩ። ተዝሊል፣ ተዝሊል يعني تغيير لون، يعني تزليل الرسم أو كذا، يعني ሓደ خلط ጌርካ ተዝሊል ትገብር ኣለኻ። وأجتاز السماء جلالا، فأزيد أسراب الغيوم جمالا، وألون الدنيا بأجمل بسمة، وأكون للخير العميم مثالا. أسمو وأجتاز السماء جلالا، فأزيد أسراب أسراب الغيوم جمالا، وألون الدنيا بأجمل بسمة، وأكون للخير العميم مثالا، وأراقب الرحمن جل جلاله وتقدست أسماؤه وتعالى، وأكون للوطن الحبيب مشيدا أنمى إليه وأستفيض جلالا، وأراقب الرحمن جل جلاله وتقدست أسماؤه وتعالى، وأكون للوطن الحبيب مشيدا أنمى إليه وأستفيض جلالا. أسلو وأجتاز السماء جلالا.